ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ኤሪ ቲቪ? ሰሙናዊ ፍጻመታት ስፖርት ናይ ዝሓለፈ ሰሙን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ንመበል 112 ግዜኡ ዝካየድ ዘሎን ኤርትራዊ ኦሎምፒካዊ ቢንያም ግርማይ ምስ ክለብ ኢንተርማርሼ ዋንቲ ብሓባር ብምዃን ዝሳተፎ ዘለዉ ቱር ዲ ፍራንስ 2025 ትማል ሰንበት ብናይ ታሽዓይ መድረኽ ውድድር ቀጺሉ ነይሩ። ጸብጻቡ ይስዕብ። ኣብ ናይ ትማሊ መድረኽ ተቐዳደምቲ ካብ ሺኖን ተበጊሳ ብቻትሩስ ዝተዛዘመት 174.1 ኪሎ ሜትር ድማ ርሕቀት ዝነበራ ውድድር እዮም ተጸሚዶም ውዒሎም። እዛ መድረኽ ኣብ ሰጣሕ ጎላጎል ዝተኻየደት ብምንባራ ንናይ ሽኳ ተቐዳደምቲ ከተርብሕ ትጽቢት ተገይሩላ ነይሩ እዩ። ጾታ ምስ ፈለመ ተቐዳደምቲ ኣልፐሲን ዴኩኒክ ዝኾኑ ቫንደርፖልን ጆናስ ራይካርትን ብዝፈጸሞ መጥቃዕቲ ተዓዘሩ። ነታ መበል 24.2 ኪሎ ሜትር ተሰሪዓ ዝነበረት ነጥቢ እተውህብ ቅጽበታዊ ውድድር ከኣ እዞም ክልተ ተቐዳደምቲ 20 ከምኡ ድማ 17 ነጥቢ ብምርካብ ጉዕዞኦም ቀጸሉ። ምስ ዓባይ ጉጅለ ዝነበሮም ናይ ርሕቀት ፍልልይ ድማ 3 ደቂቕን 50 ካልኢትን ብምንባሩ ዓባይ ጉጅለ ብዘካየደቶ ቅጽበታዊ ውድድር እውን ዮናታን ሚላን ስዒርዋ። ቢንያም ግርማይ ድማ ድሕሪኡ ራብዓይ ኮይኑ ብምእታው 13 ነጥቢ ኣኪቡ። ጾታ ንክዛዘም 132.5 ኪሎ ሜትር ክተርፎ ከሎ መራሒት ጉጅለ ንዓባይ ጉጅለ ብናይ 5 ደቂቕን 5 ካልኢትን ፍልልይ መሪሓታ ትኸይድ ኣላ። ካብ ዓባይ ጉጅለ ድማ ነዚ ዝተፈጥረ ናይ ግዜ ጋፕ ንምዕጻው ኮነ ንምጽባብ ዝተወስደ ምንቅስቓስ የለን። ጸወታ ከይተዛዘመ ከሎ ቫንደርፖል ብፖጋቻር ተነጺፍሉ ዝነበረ ናይ 1 ደቂቕን 29 ካልኢትን ግዜ ኣሕውዩ ብልዕሊ 3 ደቂቕ ክመርሖ ብምጅማሩ ግዜያዊ ናይ ግዜ መራሒ ብምዃን ኣብ ቅድሚት ተቐመጠ። ክለብ ሊድል ትሬክ ነቲ ዝተኸስተ ኩነታት ንምእራምን ንናይ ሽኳ ተቐዳዳማያ ኣብ ናይ ሎሚ ዓመት ቱር ዲ ፍራንስ ድማ ንቀጠልያ ማልያ ለቢስዋ ዘሎ ተቐዳዳማያ ዮናታን ሚላን ንምዕዋት ነቲ ስራሕ ኣብ እንግድዓ ተሰኪማ ክትቅልሶ ጀሚራ። እንተኾነ ምስ መራሒት ጉጅለ ዝነበራ ናይ ግዜ ፍልልይ ናብ 5 ደቂቕን 27 ካልኢታት እንዳዓበየ። ዓባይ ጉጅለ ናህራ ብምውሳኽ ምስ በዓል ቫንደርፖል ዝነበራ ናይ ግዜ ፍልልይ ናብ 3 ደቂቕን 42 ካልኢትን እኳ ከተጽብቦ ተኻእለት። ጾታ ንክዛዘም 97 ኪሎ ሜትር ምስ ተረፎ ዓባይ ጉጅለ ግን ክትገማማዕ ጀሚራ። ኣብታ ዝተገምዐት ካልኣይቲ ጉጅለ ኸኣ ከም ቫን ኣርት ብምንባሮም ናብታ ዓባይ ጉጅለ ንምጽንባር ፍጥነቱ ብምውሳኽ ናብኣ ሃጀመ። ጾታ ንክዛዘም 68 ኪሎ ሜትር ምስ ተረፎ ኸኣ እተን ክልተ ጉጅለታት ብሓባር ኣንፈን ናብታ ብክልተ ተቐዳደምቲ ዝቖመት ንዝበዝሐ ክፋል ናይ ጾታ ድማ ትቕልሶ ዝነበረት ጉጅለ ኾነ። ፍልልይ ግዜኣ ኸኣ ናብ 2 ደቂቕን 44 ካልኢትን ብምጉዳል ናብ ምህዳና ተጸምደት። ጾታ ንክዛዘም 32 ኪሎ ሜትር ምስ ተረፎ እታ ንብግዜ ዝመርሑ ዘለዉ ተቐዳደምቲ ከም ታዴጅ ፖጋቻር፣ ሬምኮ ኤቨኖፐል፣ ኬቫንን ዮናታን ሚላንን ካልኦት ተቐዳደምትን ዝሓዘት ጉጅለ ብዝፈጠረቶ ልዑል ፍጥነት ብዝሒ ተቐዳደምቲ ግዳይ ክኾኑ ጀመሩ። ክለባት ቲም ቪዝማን UAE-ን ከኣ መሪሕነት ብምሓዝ ነቲ ኣብ መንጎኣን ቀዳሚት ጉጅለን ዝተፈጥረ ፍልልይ ናብ ትሕቲ 1 ደቂቕ ከተውርዶ ክኢላ እኳ ተነበረት፣ ኣርባዕተ ተቐዳደምቲ ኢንተርማርሼ ዝርከቦም ልዕሊ 35 ተቐዳደምቲ ተገሚዖም ብምትራፎም ግን ጸኒሑ ናብ 1 ደቂቕን 11 ካልኢትን እዩ እቲ ፍልልይ ዓብዩ። ጸወታ ብኸምዚ እናቐጸለ መቕረቱ ድማ እናወሰኸ ብዝመጸ ጸወታ ንክዛዘም 3 ኪሎ ሜትር ምስ ተረፎ ቫንደርፖል ንበይኑ ንክኸይድ ብወዲ ክለቡ ተመሪቑ ተፈነወ። እንተ ንፍጥነት ናይታ ሃዳኒት ጉጅለ ቫንደርፖል ጸወታ ክዛዘም 700 ሜትሮ ምስ ተረፎ ብምውሓጥ ናብ ቅጽበታዊ ውድድር ኣምሪሓ። ሻምፒዮን ኤውሮጳ ቤልጂማዊ ተቐዳዳማይ ሱዳል ኩክ ስቴፕ ቲም ሜርሊየል ንዮናታን ሚላን ኣለን ዲለይን ኣኸቲሉ ክዕወት እንከሎ ቢንያም ግርማይ ድማ ሻድሻይ ደረጃ ሒዙ ንውድድሩ ፈጺሙ። ናይ ሎሚ ዓመት ውድድር ስሎቬናዊ ታዴጅ ፖጋቻር ካብ ኤምሬትስ መራሒ ብምዃን ብጫ ማልያ ኣብ ዝባኑ ወድይዋ ኣሎ። ሬምኮ ኤቨኖፐል ሳልሳይ ከኣ ኬቨን ቫልኪን ብምዃን ይስዕብዎ ኣለዉ። ኤርትራዊ ቢንያም ግርማይ ካብ መራሒ 1 ሰዓትን 6 ደቂቕን 54 ካልኢትን ዝኾነ ግዜ ኣብ መበል 142 ደረጃ ተቐሚጡ ይስዕቦ። ኣብ ናይ ነጥቢ ጣልያዊ ዮናታን ሚላን ገና ነታ ለቢስዋ ዘሎ ማልያ ብ227 ነጥቢ ኣየድፈራን ዘሎ። ቢንያም ግርማይ 156 ነጥቢ ብምእካብ ሳልሳይ ኮይኑ ይስዕብ። ኣብ ናይ ኣንበሳ ዓቐበት ቤልጂማዊ ቲም ዌለንስ ብ8 ነጥቢ ንጻዕዳ ቀይሕ ነጠብጣብ ማልያ ኣብ ዝባኑ ዓቂብዋ ኣሎ። ቤልጂማዊ ሬምኮ ኤቨኖፐል ብሉጽ መንእሰይ ብምዃን ቀላሲ ዘሎ ክኸውን፣ ሆላንዳዊት ክለብ ቲም ቪዝማ ብጋንታ ኣብ ቅድሚት ዘላ ክለብ እያ። ዝኸበርኩም ተዓዘብቲ፣ ንናይ ሎሚ ሶኒ ውጽኢት ኣብ ናይ ጽባሕ ዕለታዊ ዜና ስፖርት ክቐርብ እዩ። 3 ዓመታት ኣከታቲሉ ሻምፒዮን ቅድድም ብሽክለታ ኣፍሪቃ ዝኾነ ፕሮፌሽናል ተቐዳዳማይ ካዛኺስታናዊት ክለብ XDS ኣስታና ሄኖክ ሙሉብርሃን ንኣብ ኣህጉር ኤስያ ብዕቤቱ ኣብ ቅድሚት ዝስራዕ ቱር ማግኒፊሰንት ቂንጋይ ብምዕዋት ኣርእስቲ ሰሪሑ። ጸብጻቡ ይስዕብ። ኤርትራዊ ኣባል ካዛክስታናዊት ክለብ ኣስታና ሻምፒዮን ኣፍሪቃ ናይ ዝሓለፉ ሰለስተ ዓመታት ሄኖክ ሙሉብርሃን ተዓዋቲ ብጫን ቀጠልያን ማልያ ኣብ ቻይና ዝካየድ ዙር ማግኒፊሸንት ኩንሃይ ኮይኑ ውድድሩ ዛዚሙ። ሄኖክ ኣብዛ ሰንበት 13 ሓምለ ዝተኻየደት 121.3 ኪሎ ሜተር ዝርሕቀታ ሻሙነይቲ መድረኽ ሓሙሻይ ተርታ ብምሓዙ እቲ ካልኣይ ኮይኑ ዝስዕቦ ዝነበረ ኡራግያዊ ቶማስ ሲልቫ ድማ ኣብ ግዜ ቅጽበታዊ ውድድር ብዘርኣዮ ዘይእሩም ጸወታ ካብ ዝሓዞ ሓሙሻይ ተርታ ናብ መበል 99 ድሕሪ ምውራድ እዩ ሄኖክ ነዚ ውድድር ክዕወተሉ በቒዑ። ሄኖክ ሙሉብርሃን ድማ ኣብ ሓፈሻዊ ግዜ ንውድድሩ ብ30 ሰዓትን 5 ደቂቕን 13 ካልኢትን ብምዝዛም እዩ ተዓዋቲ ብጫ ማልያ እዚ ውድድር ክኸውን በቒዑ። ኣብ ብጫ ማልያ ኡራግያዊ ሲልቫ ጉሌርሞ ብክልተ ካልኢት ድሕሩ ካልኣይ፣ ኤኳዶራዊ ኣባል ኣስታና ማርቲን ሎፐዝ ድማ ብ22 ካልኢታት ድሕሩ ሳልሳይ ኮይኑ ውድድሩ ዛዚሙ። ሄኖክ ድሕሪ ዓወቱ ድማ፣ እዚ ዓወት ንዓይ ኣዝዩ ዓቢ ነገር እዩ። ቅድሚ ኣዋርሕ ምስ ኣሰልጠንተይ ብዛዕባ ውድድራተይ ኣብ ዝዘተኹሉ፣ ኩንሃይ እቲ ዝዓበየ ዕላማይ ነይራ። ግድን ንዓወት ኢልና ኢና ናብዚ መጺና። ሰሙን ሙሉእ ድማ ኩልና ብጫ ማልያ ንምሓዝ ኣበርቲዕና ጽዒርና። ኣብ ብጫ ማልያ ቀዳማይን ሳልሳይን ምውጻእና ድማ ኩሉ ኣባል ጋንታና ገግቡእ ከም ዝገበረ ዘርኢ እዩ ብምባል ገሊጹ። ሄኖክ ሙሉብርሃን በዚ ዓወት ተሓጊዙ 200 ናይ UCI ነጥቢ ወሲዱ። ዝተረፉ ኤርትራውያን ተቐዳደምቲ ካብ ሄኖክ ብ5 ደቂቕን 10 ካልኢትን ድሒሮም፣ መርሃዊ ቅዱስ መበል 38፣ ኤቨን የማነ መበል 39፣ ናትናኤል ብርሃነ መበል 40፣ መትከል ኢዮብ መበል 44፣ ጴጥሮስ መንግስ ድማ መበል 73 ተርታ ሒዞም ውድድሮም ዛዚሞም። ሄኖክ ሙሉብርሃን ኣብ ቀጠልያ ማልያ እውን ብ76 ነጥቢ ቀዳማይ ኮይኑ ውድድሩ ዛዚሙ። ኣባል ጋንታ ካጃ ሩራል ኡራግያዊ ሲልቫ ጉሌርሞ ብ71 ነጥቢ ኣብ ቀጠልያ ማልያ ካልኣይ ኮይኑ ውድድሩ ፈጺሙ። ኣብ ናይ ኣንበሳ ዓቐብ ድማ ስጳኛዊ ጆን ኣጊረ ብ33 ነጥቢ ቀዳማይ፣ ስዊዘርላንዳዊ ሲሞን ፔላውድ ብ29 ነጥቢ ካልኣይ፣ ሄኖክ ሙሉብርሃን ድማ ብ14 ነጥቢ ሳልሳይ ኮይኑ ውድድሩ ዛዚሙ። ሄኖክ ሙሉብርሃን ኩሎም ኣባላት ኣስታና ንዝገበረሉ ኩሉ መዳያዊ ደገፍ እውን ኣመስጊኑ። ኣብ ብጫ ማልያ ወዲ ጋንቱ ንሄኖክ ማርቲን ሎፐስ ሳልሳይ ኮይኑ ውድድሩ ዛዚሙ። ብጋንታ እውን ኣስታና ካዛኪስታን ቀዳመይቲ ኮይና ተዓዊታ። ዙር ማግኒፊሸንት ኩንሃይ ኣብ ቻይና ካብ ዝካየዱ ዝዓበዩ ውድድራት ቅድድም ብሽክለታ ኮይኑ ኣብ 2002 ዝፈለመ ውድድር እዩ። ሎሚ ዓመት ድማ ንመበል 24 ግዜኡ ክካየድ ጸኒሑ። ክሳብ ዝሓለፈ ዓመት ቱር ኩንሃይ ክበሃል ድሕሪ ምጽናሕ ድማ ሎሚ ዓመት ሽሙ ናብ ቱር ማግኒፊሰንት ኩንሃይ ቀይሩ እዩ ተኻይዱ። ኣብዚ ውድድር ድማ 22 ክለባት ነፍሲ ወከፈን ሸውዓተ ተቐዳደምቲ ብድምር 154 ተቐዳደምቲ ሒዘን ተሳቲፈን። እዚ ውድድር ሽሙ ናብ ማግኒፊሰንት ኩንሃይ ከይቀየረ እንከሎ ሄኖክ ሙሉብርሃን ኣብ 2023 ተዓዋቲ ብጫ ማልያ ናይዚ ውድድር ኮይኑ ምንባሩ ኣይርሳዕን። ኣብቲ እዋን ኣባል ኢጣልያዊት ክለብ ግሪን ፕሮጀክት ባርዲያኒ CSF ዝነበረ ሄኖክ ሙሉብርሃን ሓንቲ ናይ መድረኽ ዓወት ብምምዝጋብ ተዓዋቲ ብጫን ቀጠልያን ማልያ እቲ ውድድር ክኸውን ክኢሉ ነይሩ። ዝሓለፈ ዓመት እውን ምስ ኣስታና ካዛኪስታን ደጊሙ ኣብቲ ውድድር ብምስታፍ ኣብ ብጫ ማልያ ራብዓይ፣ ኣብ ቀጠልያ ማልያ ቀዳማይ፣ ኣብ ማልያ ኣንበሳ ዓቐብ ድማ ካልኣይ ብምዃን ውድድሩ ዛዚሙ ምንባሩ ዝዝከር እዩ። ሄኖክ ሙሉብርሃን ንሻድሸይቲ መድረኽ ቀዳማይ ኮይኑ ምስ ተዓወተ ኣብ ቱር ደ ፍራንስ ተጸሚዱ ዝርከብ ቢንያም ግርማይ ካብ ጋዜጠኛታት ብዛዕባ ዓወት ሄኖክ ሙሉብርሃን ኣብ ዝተሓተተሉ፣ ንግሆ ሄኖክ ናይ መድረኽ ዓወት ከም ዘመዝገበ ምስ ረኣኹ ኣዝየ ተሓጒሰ። ብጫ ማልያ ንኽዕወት ድማ ኣጆኻ ሄኖክ እብሎ ብምባል ሄኖክ ተዓዋቲ ብጫ ማልያ ክኸውን ዘለዎ ሰናይ ምንዮቱ ገሊጹሉ እዩ። ሃገራዊ ፈደሬሽን ሰደቓ ቴኒስ ኤርትራ ዝሓለፈ ሰሙን ኣብ ከተማ ከረን ሃገራዊ ውድድር ኣካይዱ። ጋዜጠኛ ኤፍሬም መኮነን ዘዳለዎ ጸብጻብ ይስዕብ። ሰደቓ ቴኒስ ኣብ ኤርትራ ኣብ መወዳእታ 1990ታት ብኢጣልያውያን ነበርቲ ኣስመራ ከም ዝተኣታተወ ይትረኽ። ኣብቲ ግዜ እቲ መብዛሕትኦም ተጻወትቲ ኢጣልያውያን ነይሮም። እንተኾነ ኣብ መጀመርያ 1960ታት ብዙሓት ኤርትራውያን ነዚ ዓውደ ስፖርት ብብዝሒ ክጽንበርዎ ጀሚሮም። ኣብ ውሽጢ ሓጺር ግዜ ምስ ኢጣልያውያን ኣብ ውድድር ኣትዮም ክጻወቱን ብቑዕ ምውድዳር ከርእዩን ጀሚሮም። በዚ ድማ ሰደቓ ቴኒስ ኣብ ኤርትራ ኣብ 60ታት፣ 70ታትን 80ታትን ውሩይን ፍቱውን ጸወታ እናኾነ መጺኡ። ውድድራት ኣብ መንጎ ክለባትን ናይ መንግስቲ ትካላትን ክውደብ ምስ ጀመረ ኸኣ ኣብ ኤርትራ ኣዘናጋዒ ስፖርት ውሽጢ ገዛ ክኸውን በቒዑ። ምስ ምምጻእ ናጽነት እውን እንተኾነ ሰደቓ ቴኒስ ብዝነበሮ ናህሪ ቀጺሉ ነይሩ። ብፍላይ ኣብ ዞባ ማእከል ኣስመራ ናይ ቀደም ተጻወትቲ ነበር ከም ኣሰልጠንቲ ኮይኖም ንንኣሽቱ ህጻናት መባእታዊ ትምህርቲ ኣብ ኣብያተ ትምህርትን ዝተፈላለያ ምምሕዳራትን ብብዝሒ ከሰልጥኑ ጀሚሮም። ብኣማኢት ዝቑጸሩ ኣብ ግራስሩት ዝተሓቖፉ ህጻናት ብደረጃ ክለብን ብውልቅን ተወዲቦም ዝቐሰምዎ ቴክኒካዊ ትምህርቲ ብግብሪ ክትርጉምዎ ተራእዮም እዮም። ኣብ ዞባታትን ኣብያተ ትምህርትን ክለባትን እውን ብፍላይ መምህራን ንጸወታ ቴንስ ሰደቓ የዘውትርዎ ነይሮም እዮም። እወ፣ እቲ መጻጽኣ እቲ መሰረቱ ካብ መግዛእቲ ጥልያን ኣትሒዙ እዩ እቲ መሰረት ተበጊሱ ማለት እዩ፣ እቲ ናይ ቴብል ቴንስ። ካብኡ ምቕጻል ካብ መግዛእቲ ናብ መግዛእቲ እናቐጸለ ብግዜ ደርግ ቀጺሉ ድሕሪ ናጽነት ኣብ ዘለናዮ ደረጃ ከዓ በጺሑ ማለት እዩ። እቲ ሃገራዊ ፌደሬሽን ኣብ መጨረሻ 2016 እዩ ተመስሪቱ። ክሳብ 2022 ከዓ ፈጻሚት ኣካል ከይዳ ኣብኡ እውን ምርጫ ተኻይዱ ካልኣይ ግዜ ንእሽተይ ፌደሬሽን እዩ ክንብል ንኽእል ኢና። 10 ዓመት ዘይመልአ ፌደሬሽን እዩ። ሕጂ እቲ ዝስራሕ ዘሎ ስራሓት እንተርኢናዮ ድማ ኣብዚ ውሽጢ 2 ዓመት እዛ ሓዳሽ ፈጻሚት ኣካል ካብ ትመጽእ ከባቢ 350 ዝኸውን ዓቕሚ ሰብ ኣሰልጢና ኣለና ማለት እዩ። ብኩሉ ክረአ ከሎ ናይ ግራስሩት 220፣ እቶም ዝተረፉ ከዓ ናይ ዳንነት ከምኡውን ናይ ሰልጠንቲ ስልጠና ማለት እዩ። ኣብ ኩለን ዞባታት ማለት እዩ። ኣብ ሽዱሽቲኡ ዞባታት ከምዚ ዓይነት ስልጠና ነካይድ ኣለና። እቲ ዕላማ እንታይ እዩ? እቶም ግራስሩት ነሰልጥኖም ዘለና ክዓብዩ፣ እቶም ኣሰልጠንቲ ንግራስሩት ኣሰልጢኖም ኣብ ንኡስ ዞባኦም ነቲ ብዝሒ ከራብሕዎ ኢና ነብል ዘለና፣ ንሰርሕ ዘለና ማለት እዩ። ንሱ ጥራይ ዘይኮነ ከዓ ማዕረ ማዕሪኡ ከዓ እቲ ናይ ፓራ ከም ዝረኣኹሞ ኣብዚ ውድድር እቲ ፍርቂ ውድድር ካብቲ 11 ዘወዳደርናዮ ዓይነት ዓውዲ እቲ ሓሙሽተ ናይ ፓራ እዩ ነይሩ። ናይ ዊልቸር ነይሮም ደቂ ተባዕትዮ፣ ከምኡውን ጠጠው ኢሎም ዝፃወቱ ስንኩላን ብክልቲኡ ፆታ ነይሮምና፣ ናይ ፅሙማን ከምኡውን ብክልቲኡ ፆታ ነይሮምና ማለት እዩ። ሕጂ ማዕረ ማዕሪኡ እውን እቲ ናይ ስንኩላንን ናይ ፅሙማንን ስልጠና ከይገደፍና ነቲ ስፖርት ኣብ ዞባታት ንኸነዕቢ ንሰርሕ ኣለና ማለት እዩ። ሻምፒዮን ሰደቓ ቴንስ 2025 ብ11ን 12ን ሓምለ ኣብ ከተማ ከረን ብውዕውዕ ስፖርታዊ መንፈስ ተኻይዱ። እቲ ንፈለማ ግዜ ካብ ኣስመራ ወጻኢ ዝተኻየደን ሓሙሽተ ዞባታት ማለት ዓንሰባ፣ ማእከል፣ ሰሜናዊ ቀይሕ ባሕሪ፣ ጋሽ ባርካን ደቡባዊ ቀይሕ ባሕርን ከምኡውን ካብ ሚኒስትርታት ትምህርቲ፣ ምክልኻል፣ ጸዓትን ማዕድንን ላዕለዎት ትካላት ትምህርትን ዝርከብዎም 11 ጉጅለታት ክሊ ዕድመ ትሕቲ 15 ዓመት ብክልቲኡ ጾታ፣ ካብ ክሊ ዕድመ 15 ክሳብ 18 ዓመት ብክልቲኡ ጾታ፣ ብተመሳሳሊ ልዕሊ 18 ዓመት ድማ ብክልቲኡ ጾታ እዮም ተሳቲፎም። ብተወሳኺ እውን ናይ ፓራ ናይ ደቂ ተባዕትዮ ተወዳደርቲ ዘካተተ ውድድር ዓረብያ ስንኩላን፣ ዝተፈላለየ ኣካለ ስንኩላን ደው ኢሎም ዘካይድዎ ውድድራት፣ ከምኡውን ጽሙማን ዝርከብዎም ብሓፈሻ 94 ተወዳደርቲ ብድምር 200 ጸወታታት እዩ ተሰላሲሉ። መጀመርታ እቲ ውድድር እቲ ሓሳብ እንታይ መፂኡ፣ ካብ ኣስመራ ንመጀመርታ ግዜስ ናብ ካልእ ዞባታት ወፂና ዘይነካይዶ ዝብል ሓሳብ ምስ ኣበልና፣ ክንመርፅ ከለና ከተማ ከረን መሪፅናያ ማለት እዩ። ከም ካልኣይቲ ከተማ ናይ ኤርትራ ምዃና፣ እቲ ሃዋህው ናይ ስፖርት፣ ፍቕሪ ናይ ስፖርት ኣብቲ ከተማ ጽቡቕ ስለ ዝኾነ፣ እሱ ሕግዘ፣ ወላ እውን እቲ ፌደሬሽን ናይ ዞባ ዓንሰባ ኣብቲ ንጥፈታቱ ዝያዳ ስለ ቁሩብ ስለ ዝኾነ፣ ኣብኡ ክነካይዶ መዲብና ማለት እዩ። ኣብዚ ብምክያድና ከም ተጸበናዮ እውን ኣይኮነን። መጀመርታ ቁሩብ ስግኣታት ነይርና። ካብ ኣስመራ ንወጽእ ስለ ዘለና፣ ገለ ዞባታት እውን ከይመጻና ክእላ ዶ ዝብል ስግኣታት ነይሩ። እንተኾነ፣ በንጻሩ እቲ ዝበዝሐ ቁጽሪ ዘእንገድናሉ ሃገራዊ ውድድር እዩ ነይሩ ማለት እዩ። ሓሙሽተ ዞባታት ተሳቲፈን፣ ብጀካ ዞባ ደቡብ፣ ሚኒስትርታት እውን ካብ ሚኒስትሪ ምክልኻል፣ ሚኒስትሪ ትምህርቲ፣ ላዕለዎት ትካላት ትምህርቲ፣ ጸዓትን ማዕድንን ተሳቲፎም ማለት እዩ። ጠቕላላ 94 ተጻወትቲ ኣብዚ ውድድር ክሳተፉ ክኢሎም ማለት እዩ። ኣብቲ ናይ መዛዘሚ ስነ ስርዓት ዳይሬክተር ጀነራል ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ ኣብ መኽፈቲ ተረኺቡ ኣብ ዘስምዖ ቃል፣ እቲ ሻምፒዮን ኣብቲ ዞባ ምክያዱ ድሕሪ ምምስጋን፣ እቲ ውድድር ክውን ኣብ ምግባር ኣበርክቶ ዝገብሩ ኩሎም ኣካላት ኣመስጊኑ። ፕረዚደንት ፌደሬሽን ሰደቓ ቴኒስ ኤርትራ ኣቶ ኣሕመዲን መሓመድ ሓጎስ፣ እቲ ሻምፒዮን ብሓያል ተወዳዳርነት ኩሎም ተሳተፍቲ ከም እተኻየደ ብምሕባር፣ ንፈለማ ግዜ ካብ ኣስመራ ወጻኢ ምክያዱ ንዝርግሐ እቲ ዓይነት ስፖርት ባብ ዘርሑ ከም ዝኾነ ሓቢሩ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ብግዲኡ፣ ሻምፒዮን ሰደቓ ቴኒስ 2025 ኣብታ ስፖርት ዝመለለይኣ ከተማ ከረን ብምክያዱ፣ ቅድሚ ሕጂ ብዙሕ ሌላ ዘይጸንሖም ዓይነት ውድድራት ኣብ ምልላይን ምዕባይን ኣገዳስነቱ ዕዙዝ ብምዃኑ፣ ብዝሓየለ ክድፍኣሉ ተማሕጺኑ። በዚ መሰረት እምበኣር፣ ኣብቲ ዝተኻየደ ውድድራት ኣብ ዝተረኽበ ውጽኢት፣ ኣብ ትሕቲ 15 ዓመት ደቂ ተባዕትዮ ቀዳማይ ኣሚር ዑስማን ተሸላሚ 700 ናቕፋ ወርቂ መዳልያን ዋንጫን፣ ካልኣይ ኣቤል ብርሃነ ካብ ማእከል 500 ናቕፋ ብሩር መዳልያ፣ ሳልሳይ ኣስራት ሙሴ ካብ ዞባ ዓንሰባ 300 ናቕፋ ነሓስ መዳልያ፣ ራብዓይ ኣዶናይ ሳሙኤል ዞባ ዓንሰባ ነሓስ መዳልያ። ብደቂ ኣንስትዮ ቀዳመይቲ ድባብ ዮናስ ካብ ማእከል 700 ናቕፋ ወርቂ መዳልያ ዋንጫ፣ ካልኣይቲ ዲማላት ኪዳነ ካብ ዓንሰባ 500 ናቕፋ ብሩር መዳልያ፣ ሳልሰይቲ ኤልዳና ኢዮብ ካብ ማእከል 300 ናቕፋ ነሓስ መዳልያ፣ ራብዐይቲ ኣርያም ሙሴ ካብ ዓንሰባ ነሓስ መዳልያ። ካብ 15 ዓመት ክሳብ 18 ዓመት ደቂ ተባዕትዮ ቀዳማይ ሴም ተስፋኣለም ካብ ማእከል 1000 ናቕፋ ወርቂ መዳልያ ዋንጫ፣ ካልኣይ ዮስያስ ሰሎሞን ካብ ማእከል 700 ናቕፋ ብሩር መዳልያ፣ ሳልሳይ ሮብዖም ተኽለማርያም ካብ ጋሽ ባርካ 500 ናቕፋ ነሓስ መዳልያ፣ ራብዓይ ኣማኑኤል ኣብርሃም ጋሽ ባርካ ነሓስ መዳልያ። ብደቂ ኣንስትዮ ቀዳመይቲ ራሄል ሳሙኤል ካብ ማእከል 1000 ናቕፋ ወርቂ መዳልያ ዋንጫ፣ ካልኣይቲ ራሄል ዮሃንስ ጋሽ ባርካ 700 ናቕፋ ብሩር መዳልያ፣ ሳልሰይቲ ሊንዳ ኣስመሮም ካብ ማእከል 500 ናቕፋ ነሓስ መዳልያ፣ ራብዐይቲ ሰፋ ኣደም ካብ ዓንሰባ ነሓስ መዳልያ። ኣብ ልዕሊ 18 ዓመት ብደቂ ተባዕትዮ ቀዳማይ ሶፎንያስ ሳምሶም ካብ ማእከል 1500 ናቕፋ ወርቂ መዳልያ ዋንጫ፣ ካልኣይ ደንደን ነጸረኣብ ካብ ሚኒስትሪ ማዕድንን ጸዓትን 1000 ናቕፋ ብሩር መዳልያ፣ ሳልሳይ ነባይ በረኸት ካብ ማእከል 500 ናቕፋ ነሓስ መዳልያ፣ ራብዓይ ሙሴ ዘምህረት ካብ ላዕለዎት ትካላት ትምህርቲ ነሓስ መዳልያ። ብደቂ ኣንስትዮ ቀዳመይቲ ሙዚት ሃብተማርያም ካብ ማእከል፣ ካልኣይቲ ዮሳን ተኸስተ ካብ ማእከል፣ ሳልሰይቲ ክብርቲ ሚካኤል ካብ ሚኒስትሪ ትምህርቲ፣ ራብዐይቲ ሉልያ ብርሃነ ካብ ጋሽ ባርካ ተመሳሳሊ ሽልማት። ኣብ ናይ ፓራ ዊልቸር ውድድራት ቀዳማይ ኣስራት ተኽላይ 1500 ናቕፋ ወርቂ መዳልያ ዋንጫ፣ ካልኣይ ሓይለኣብ ኤልያስ 1000 ናቕፋ ብሩር መዳልያ፣ ሳልሳይ በረኸት ደበሳይ 500 ናቕፋ ነሓስ መዳልያ፣ ራብዓይ ኣንጎሶም ሃይለ ነሓስ መዳልያ። ኣብ ፓራ ስታንድ ደቂ ተባዕትዮ ቀዳማይ ተስፋይ ተኽለጽዮን ካብ ሰሜናዊ ቀይሕ ባሕሪ 1500 ናቕፋ ወርቂ መዳልያ ዋንጫ፣ ካልኣይ ዘርእሰናይ ገብረመስቀል ካብ ማእከል 1000 ናቕፋ ብሩር መዳልያ፣ ሳልሳይ ተኽሊት ወልደዮሃንስ ካብ ማእከል 500 ናቕፋ ነሓስ መዳልያ፣ ራብዓይ ሕድሮም ሃብተ ካብ ማእከል ነሓስ መዳልያ። ኣብዚ ውድድር ብደቂ ኣንስትዮ ቀዳመይቲ ውህበት ሃይለ፣ ካልኣይቲ ናጽነት ኣስካለ፣ ሳልሰይቲ ሰላማዊት ተስፋሚካኤል፣ ራብዐይቲ ሰሚራ መድሃኔ፣ ኩላተን ካብ ዞባ ማእከል ተመሳሳሊ ሽልማት። ኣብ ጽሙማን ደቂ ተባዕትዮ ቀዳማይ ዳንኤል ቴድሮስ 1500 ናቕፋ ወርቂ መዳልያ ዋንጫ፣ ካልኣይ ሜሮን ሃብተኣብ 1000 ናቕፋ ብሩር መዳልያ፣ ሳልሳይ ፋኑኤል ገዛኢ 500 ናቕፋ ነሓስ መዳልያ፣ ራብዓይ ፊልሞን ግርማይ ነሓስ መዳልያ። ብደቂ ኣንስትዮ ቀዳመይቲ የሩሳሌም ተስፋሚካኤል፣ ካልኣይቲ ሳራ የማነ፣ ሳልሰይቲ ቡሽራ ኢብራሂም፣ ራብዐይቲ ሲና ፍረዝጊ ተመሳሳሊ ሽልማት ተቐቢለን። ሻምፒዮን ሰደቓ ቴኒስ 2025 ብዓብላልነት ዞባ ማእከል እኳ ተተዛዘመ፣ ብፍላይ ኣብ ናይ ህጻናት ዝተራእየ ውድድር ኣብ ቀረባ መጻኢ ካብ ዞባታት ተወዳደርቲ መንእሰያት ክመጹ ተስፋ ዘስንቕ ከም ዝኾነ ተገሊጹ። ከም ሃገራዊ ፌደሬሽን መጠን እቲ ዕላማ ናብ ሽዱሽቲኦን ዞባታት ዘተኮረ እዩ። ንሱ ስለ ዝኾነ ኸኣ፣ እዚ ዝሓለፈ ክልተ ዓመታት ኣብ ሽዱሽቲኦን ዞባታት ናይ ግራስሩት ስልጠና ኣካይድና ማለት እዩ። ሕጂ እቲ ቤዝ ኣብ ዞባ ማእከል ብምጽንሑ ብኹሉ ነገር፣ ቀረብ ናይ ቴብል ክኸውን ይኽእል፣ ናይ ኣዳራሽ ክኸውን ይኽእል፣ ዝሓሸ ኮይኑ ክቐርብ ንቡር እዩ። እንተኾነ ኣብዚ ናይ ሎም ዓመት ዝረኣናዮ ግን እቲ ተወዳዳርነት እውን ተቐራሪቡ ኣሎ ማለት እዩ። እቲ ለቨል ናይቶም ተጻወትቲ ኣብ መንጎ ዞባታት ዘሎ ተቐራሪቡ ኣሎ። እዞም ናይ ግራስሩት ዘሰልጠናዮም ክልተ ዓመት እውን፣ ክልተ ሰለስተ ዓመት ተተታሒዞም እውን ኣብቲ ዝለዓለ ደረጃ ክበጽሑ ይኽእሉ። ሕጂ ኣብ ዝሓለፈ ዓመታት እቲ ናይ ዋንጫ ውድድር ዋላ ኩሉ ብዞባ ማእከል እዩ ነይሩ። ዋላ ቀዳማይ፣ ካልኣይ፣ ሳልሳይ ኩሎም ዞባ ማእከል እዮም ዝዕብልልዎ ነይሮም። ኣብዚ ሕጂ ዝረኣናዮ ግን ኣብ ናይ ዋንጫ ጋሽ ባርካ በጺሖም፣ ዞባ ዓንሰባ በጺሖም፣ ኣብቲ ደረጃ እውን ከምኡ እተን ካልኦት ዞባታት ተመቓርሐ እዩ ነይሩ ማለት እዩ። ሕጂ እዚ ክልተ ዓመት ስለ ዝኾነ ኣብዚ በጺሐን ኣለዋ። እንድሕር እቲ ስራሕ ቀጺለንኦ ኸኣ ኣብ ዝለዓለ ደረጃ ዘይበጽሓሉ ምኽንያት የለን። እቲ ሓቂ፣ ሎሚ ጥራይ ዘይኮነ ቅድሚ ሕጂ እውን እቲ ዓብላልነት ኣብ ዞባ ማእከል እዩ ጸኒሑ። ግን ብፍላይ እዛ ናይ ሎሚ ዓመት ምስ ካልኦት ዝሓለፋ ከተወዳድረን ብፍላይ ምስ 24 ኣዝዩ ሓያል ውድድር እዩ ነይሩ። ብፍላይ ክልተ ዞባታት ዓንሰባን ጋሽ ባርካን ፈተንቲ ነይረን። ብፍላይ ከኣ ኣብ ትሕቲ ዕድመ ኣብቲ ናይ ትሕቲ 18ን ማእከላይ ዕድመ እውን። ስለዚ እቲ ዝገበርናዮ ልምምዳት ከዕውተና ክኢሉ ኣሎ። ብፍላይ ኣብ መንጎ ሰልጣንን ተጻወትን ዝነበረ ምርዳእ እቲ ቋንቋ ሓያል ስለ ዝነበረ ጠቒሙ ኣብ ዓወት ኣብጺሕዎም ኣሎ። ሃገራዊ ፌደሬሽን እዚ ናይ ሎሚ ዝገበሮ ውድድር ብፍላይ ምስ ዞባ ዓንሰባ ኮይኑ ብሓንሳብ ተወዲቦም ዝገበርዎ ኣዝዩ ክምስገን ዝግብኦ እዩ። ቀጻሊ እውን ከምዚታት ክካየድ ኢና ክንድግፍ ሕቶ እውን ተቕርበሉ ኢኻ። ኣብ ካልእ ዞባታት ክንፈልጦ ክንሳተፎ፣ እቲ ሃገራዊ ውድድር ንባዕሉ ምትሕቑቓፍ ናይቲ ስፖርት ናይቲ ስድራ ቤት ስለ ዝኾነ፣ ተጻወትቲ ኣብዛ ቅነ ክንሪኦም ከም ዝቐነና ተፋቒሮም ብሓንሳብ ክብሉ ስለ ተቐነዩ ኣዝዩ ዘሐጉስ እዩ። ምትብባዕ ዝደሊ እዩ ማለት እዩ። ሓፈሻዊ እቲ ናይ ፌደሬሽን ሰደቓ ቴኒስ ብዝፈጠሮ ካብቲ ሃገራዊ ፌደሬሽን ብዝበና ዓሚቕ ዝኾነ ዓውዲ ደሓን ኣሎ ኣብ ደረጃ ካብቲ ቅድሚ 4 ዓመት 3 ዓመት ዝነበረ ብመጠኑ ኣብ ደረጃ ከማን ክንኣቱ ክኢልና ከም ዝረኣናዮ ኣብ ናይ ዋንጫን ገለን ዝኣትዉ ተፃወትቲ ሒዝና ኢና መፂና ማለት እዩ። ስለዚ ተወዳደርቲ ኢና። ንሕና እውን ከም ዞባ ሰሜናዊ ቀይሕ ባሕሪ ነዚ ሒዝናዮ ዘለና ዓውዲ ተሪር ዝኾነ መርገፂ እዩ ዘሎ። ዋላ እቲ ካብቲ ፌደሬሽን ኣትሒዝካ ስጋዕ እቶም ህፃናት ጥሙር ዝኾነ ክስታይ ኢና ሒዝናዮ ዘለና ማለት እዩ። ስለዚ ካብዚ ተመክሮ ኣዝዩ ዝለዓለ ኣብ ዞባና እውን ዝመፅእ ንሕና እውን ከምኡ ዓይነት ምድላዋት ጌርና ተሳተፍቲ ኣሳተፍትን ክንከውን መደባት ኣለና ማለት እዩ። ንሕና ብሓቂ ተዳሊና ኣለና ማለት ካብቲ ዝነበረ ማለት ቅድሚ ሕጂ ሃገራዊ ውድድር ክበሃል ከሎ ብጠርቀምቀም እዩ ነይሩ። በቲ ሓደ ክልተ ሰለስተ እንዳልካ እዩ ነይሩ። ሎሚ ግን ብድሉው ተዳሊናሉ ኢና ማለት ሲ ካብ ወርሒ 3 ሒዝና ኢና ተዳሊናሉ። ማለት ግንቦት ተጸቢልና ብግንቦት ኣቢልና ከዓ ምስኡ ኣቢልና ከዓ ነዚ ውድድር እዚ ዝኸውን ከዓ ኣወዳዲርና ኢና መፂና፣ ተዳሊና ኢና መፂና በቲ ዓቕምና ማለት እዩ። እቲ ዘፍቅዶ ንመጀመርታ ግዜና ንሳተፍ ዘለና ብሙሉእ ዓቕሚ ማለት እዩ። 11 ሰባት ሒዝና ኢና ተሳቲፍና፣ ክልተ ጠርነፍቲ ሙሉእ ዓቕሚ ሒዝና ተሳተፍናሉ ንመጀመርታ ግዜና ሕጂ እዩ። ተዳሊና ኣለኻ መፂና ማለት እዩ። ንሕና ኣብቲ መጀመርና ኢና ዘለና። እቲ ዝሓለፈ ዓመታት ብኮለ ኣቢልና፣ ሕጂ ግን ልክዕ መሃራን ካብ ኣስመራ መፂኦምና ሰልጢኖም፣ ሰልጢና ኣረኢናዮም። እቲ ፆታ ከዓ ብጣዕሚ ፈትዮም ኣለዉ። ቀፃልነቱ ከዓ ክዓቢ እምበር ክትሕት ኣይንፅበየና ማለት በዚ ንሪኦ ዘለና ዕብየት እናርኣየ ዝመፅእ ዘሎ ካብ ሰለስተ ኣርባዕተ ናብ 12 ሰጊርና ኣለና። ናብኡ እውን ካብቲ ተፃዋቲ ግራስሩት ንብሎም ከዓኒ ናብ 20 ሰጊርና ኣለና። ካብ ዓበይቲ ከዓ ናብ 20 ሰጊርና ኣለና ማለት ሕጂ እቲ ዕብየት እናኸደ ከሎ እንታይ ከዓ ተወሳኺ መፅእ ኣሎ? መንእሰያት እናመፁና ይኸዱ ኣለዉ፣ ንኣሽቱ ከዓኒ እናመፁና ይኸዱ ኣለዉ። ስለዚ ካብቲ ካልእ ፆታታት ኣብ ሓደ ገዛ ምዃኑ ብጣውላ ምዃኑ ከዓኒ ምስቲ ፀሓይ ንፋስ ዘይሃርሞ ምዃኑ ተፈታዊ እናኾነ መፅእ ኣሎ። ንክንዕብዮ ከዓ ክንፅዕር ኢና ማለት ንሕና። ተፈላጥና ናይ ሰደቓ ቴኒስ ብጣዕሚ ልዑል እዩ ኣብ ዞባ ጋሽ ባርካ፣ ብፍላይ ድማ ኣብቲ ዘለናዮ ዞባ ባረንቱ ማለት እዩ። ሕጂስ ልዑል እዩ ዘሎ እቲ ተፈላጥነት ናቱ። ዓመት ሙሉእ ኩሉ ግዜ ኣብ ትሬኒንግ ኢና ንሕና። ቁሩብ ንሕና ዘለና ፀገም ቁሩብ ናይ ቦታ ፅበት ኣለና፣ ናይ ኣዳራሽ እምበር ካልእ ዋላ ሓንቲ ተዳሊና ኢና ንመፅእ ንሕና ዓመት ሙሉእ። ንሕና ብቕዓት ብጣዕሚ ፅቡቅ ኢና ዘለና። ብጀካ ዞባ ማእከል ከማን ካልእ ዝወዳደረና ዞባስ የለን። ንሕና ዝለዓለ እንታሽም ኢና ዘለና። ቁሩብ ናይ ራኬት ናይ እንታሽም ፀገም ጥራይ ዘለና። ሕጂ ንሕና እቲ ቀንዲ ፀቒጥና ንሰርሓሉ ዘለና ኣብቲ ናይ ግራስሩት እዩ። ኣብቲ ናይ ግራስሩት ከዓ ኣብ ኣብያተ ትምህርቲ ወፍሪ እንዳገበርና ዳርጋ እቲ ናትና ጭርሖ ከመን ስፖርቲ ኣብ ኣብያተ ትምህርቲ ዓንብብ እንዳበልና ኣብቲ ናይ ንኡስ ዞባ ካብ ናይ ንኡስ ዞባ ናብ ዞባ ዝኸደሉ ደረጃ ምስተን መሻርክትና ንብለን ሚኒስትሪ ትምህርቲ ምስተን ካልኦት ናይ ትካላት ናይ መሻርክቲ ሂን ምሂን እንዳበልና እቲ ናትና መሰረት ኣብቶም ንኣሽቱ ህፃናት ገለ መሰረት ገዲፍና ናብቲ ንዓበይቲ ሎሚ ዓመት ዝገበርናዮ ወፍሪ ከዓ ፅቡቅ ኣርኢና ኣሎ ማለት እዩ። ኣብቲ ናይ እቶም ኣሰልጠንቲ ከዓ በዚ ኣጋጣሚ ዮሃና ብሎም ማለት እዩ። ኣብዛ ዞባ ኣብቲ ዝሓለፈ እዋናት ኣብቲ ናይ ዓበይቲ ኣቲና ነርና ኢና። ወላ ዘሎ ደረጃና ብጣዕሚ ፅቡቅ እዩ ዘሎ። ሕና ግን እቲ ኣገዳሲ ነገር ንሃገር ዘፀውዑ ንዞባና ጥራይ ዘይኮነ ብሃገር ዘፀውዑ ተፃወቲ ንምፍራይ እቲ ናትና ዕላማ ማለት እዩ። እቲ ዕላማ ከዓ ካብ መሰረቱ ኣብቲ ታሕቲ ክስራሕ ክኽእል ኣሎ ዝብል ኣለና። ኣብ ታሕቲ ማለት ከዓ ኣብተን መባእታ ኣብ ማእከላይ ኣብ ካልኣይ እንዳበልካ ዳሕራይ ምስ ዓበዩ ምስ ብዙሕ ኩነታቶም ስለ ክትረኽቦም ዘይትኽእል እቶም ቀንዲ ዘገድስ ኣብቲ መሰረት ዝኾነ ኣብያተ ትምህርቲ ወፍሪ ንምግባር ኢና ንሕና ብዓብዪ መደብ ሒዝናዮ ዘለና ማለት እዩ። ኩለን ዞባታት ብሓፈሻ እቲ ፀወታና ዝተመጣጠነ እዩ ነይሩ፣ ዋላ ብነጥቢ ዋላ ብኩሉ። ብሓፈሻ ግን ኩሉ ፅቡቅ ነይሩ። ኣነ ነቦይ ምሃብክዎ ነይረ። ኣብዚ ደረጃ ንክበፅሕ ብዙሕ ነገር ፅዒሩ፣ እሱ እዩ ኣሰልጣኒየይ፣ እሱ እዩ ዝመኽረኒ፣ እሱ እዩ ዝምዕደኒ። ከምኡ እውን ነደይ፣ ብሓፈሻ ንስድራ ቤተይ፣ ነሰልጠንተይ፣ ንኩሉ ከዓ ብቐፃሊ። ሕጂ ብዝነኣሰ ሽመይን ሽም ዞባይን ኣፀዊዐ ኣለኹ። ብዝለዓለ ድማ ንሃገረይ ከፀውዕ ኣብ ዝለዓለ ደረጃ ንክበፅሕን። እወ፣ ኣብ ቀዳሞት ሰለስተ ሰት በብእብረ ቀዳማይ፣ ካልኣይ፣ ሳልሳይ ዝነበረ ሰት፣ እቲ ናተይ ሜንታሊቲ ኣብ ምጥቃዕ እዩ ኣድሂቡ ነይሩ። ሽዑ ኣብቲ ናይ ራኬት ቁሩብ ፀገም ስለ ዘጋጠመኒ ኣብተን ድሕሪአን ዝሰዓባ ሰት ናብ ምክልኻል ገፀይ ኣድሂበ። እቲ ዝፍትኖ ዝነበርኩ መጥቃዕትስ ዕዉት ኣይነበረን። ናብ ምክልኻል ገፀይ ዘዝየ። ብድሕሪኡ ዝነበረ ግን ዋላ የጥፍእ እንዳጥፋእኩ እንዳተካእኩ ከምፅአን ኣለኒ ኢለ ስለ ዝሓሰብኩ፣ ከምአን ገይረ ኣብ ላቤላ ክትከአን ክኢለ። መጻኢ ብዙሕ መደባት እዩ ዘለና፣ ብሃገራዊ ፌደሬሽን ይኹን ብውልቀይ ዓቢ መደባት እዩ ዘሎ። ኣብ ኦሎምፒክ ተሳቲፍና ዕዉታት ወርቂ ማዳልያ ዘይንኾነሉ ኣብነት የለን። እቲ ጻዕርና፣ እቲ እምነትና፣ ሓሳባትና፣ ዕላማና ኣብኡ እዩ ዘሎ። ሕጂ ኣብ ሃገራዊ ፌደሬሽን ዕዉት ምዃንሲ ኣካል ናይቲ ጉዕዞ እምበር እቲ መደምደምታስ ኣይኮነን። ሕጂ ንመጻኢ ኣብቲ ዝዓበየ ናይ ሃገራዊ ናይ ዓለማዊ ውድድራት ዕዉታት ከም ንኸውን እተኣማመን። ብሓፈሽኡ ኩለን ጽቡቕ እንድዩ። ኣብቲ ሕጽረት ጸወታ ወይ ግዜ ወይ ከዓ ናይ ትረኒን ሜዳ የለን። ታሽሙ ናትጸግማት ኣሎ። ኩሉ ከም ኩሉ ኣብ ዝኾነ ቤት ትምህርቲ ሜዳ ክህሉ ኣለዎ። ሓደ ኣለዎ፣ ሓደ ዘይብሉ ኣሎ እንድዩ። ኣብ ኩሉ ሜዳ ክህሉ ኣለዎ። እቲ ቀዳማይ ነገር፣ እቲ ካልኣይ ከዓ ንኩሉ ትሕቲ ዕድመ ልዕሊ ዕድመ ወላ እቶም 11 10ስ ክጻወቱ ኣለዎም ሓሳብ ኣለኒ። እቶም 11 12ስ ኣብዚ ጸወታ የለውን ክጻወቱ ኣለዎ ዝብል ሓሳብ ኣለኒ። ብዘይ ከዓ ኣብቲ ቤት ትምህርትስ ውድድር ክህሉ ወይ ውድድር ወይ ከዓ ጸወታ ከምዚ ኣብዚኣ ተኸፊታ ነበረስ ኩሉ ግዜ ክትክፈት ዝኾነ ሰብ መጺኡ ዝጻወተላ ዕድል ክትክፈት ኣለዋ እብል። ብዓይኒ ቴክኒክ ክትሪኦ ከለኻ ኣብ ብሕልፊ ኣብ ትሕቲ ዕድመ ትሕቲ 15 ትሕቲ 18 ዕድመ ብሉጽ ዝኾነ ጸወታ ኢና ርኢና። እዚ ኸ እንታይ ዘረዳእካ? እዚ ስልጠና ዝወሃብ ዘሎ ኣብ ዞባታት ኣብ ትሕቲ ዕድመ ኣብ ግራስሩት ኣድማዒ ዝኾነ ስራሕ ይስራሕ ከም ዘሎስ ይረኣየካ። እተን ዞባታት እውን ኣብ ትሕቲ ዕድመ ጸቒጠን ተበጊሰን ይሰርሓ ከም ዘለዋ የረዳእና ማለት እዩ። ኣብ ልዕሊ ዕድመ ቁርብተይ ዞባ ማእከል ጸብለል ኢሎም ኣለዉ። ኣብቲ ትሕቲ ዕድመ ግን ኩለን ዞባታት ክንሪአን ከለና ጽቡቕ ዝኾነ ተሳታፍነት፣ ጽቡቕ ዝኾነ ውድድራት ክንርኢ ቀኒና ማለት እዩ። ኣብ ሰደቓ ቴኒስ ዳርጋ ከም ሰሙናዊ እዮም ትሬኒንግ ዝገብሩ። ኣብ ሰሙን ሓንሳብ ጥራሕ እዮም። እዚ ግን ክኾን የብሉን። ዳርጋ ሰሙናዊ ከም ፕሮግራም ሒዞም መዓልታዊ ትሬኒንግ እንድሕር ገይሮም፣ እቲ ኣብ ጂምናዚየም ዝስራሕ እውን ጂምናዚየም ዝስራሕ እንድሕር ኮይኑ ጂምናዚየም እንድሕር ሰሪሖም፣ እቲ ካልእ እውን ሳይኮሎጂካሊ ወይ ንዖም ዝሕግዞም እውን ጎኒ ጎኒ እንድሕር ተማሂሮም ዕዉታት ዘይኮኑሉ መገዲ የለን። ገሊኦም ገሊኦም ተፃወትስ ጀመርቲ ከለዉ ዕዉታት ንሪኦም ኣለና። ስለምንታይ እዚ ብምሉእ እዚ የማልእዎ ስለ ዘለዎ ማለት እዩ። ጎኒ ጎኒ እውን እተን ፌደሬሽናት ቅሩብነት ክህልወን ኣለዎ። ናይ ራኬት ይኹን ናይ ቴብል ይኹን ክህልዎ ኣለዎ። ስድራ እውን ሓገዝ ዘድልዮም ነቶም ስፖርተኛታት ደቆም ክሕግዞም እንድሕር ኣተባብዕዎም እንድሕር ክኢሎም ኣብቲ ዝፃወትሉ ግዜ እንድሕር መፂኦም እንድሕር ፎሎ ኣፕ ገይሮሞም ወይ እንድሕር ተቢሎሞም ዘይዕወትሉ መገዲ የለን። ሕጂ ብመንፅር እቲ ዝሓለፈ ውድድራት ክንሪኦ ከለና ካብ ዓመት ናብ ዓመት እናተመሓየሸ ዝኸይድ ዘሎ ኣብ ውዳብኡ ይኹን ኣብቲ ውድድራቱ ይኹን ወላ ኣብቲ ውድድር ናይተን ዞባታት እናተመሓየሸ ከም ዝኸይድ ዘሎ ክንግንዘብ ክኢልና ማለት እዩ። ሽዑ እኳ ዝሓሸ ይኹን ከዓ ዝተርፈካ ነገር ከዓ ከም ዘሎ ፈሊጥካ እቲ ጎዲሉ ዘሎ ናይ ሰብ ርእይቶታት ተቐቢልካ ከዓ ንዝሓሸ ውዳበ ከዓ ንዝመፅእ ዓመት ከዓ ክንሰርሓሉ ኢና ማለት እዩ። ንዝሓለፈ ኣዋርሕ ኣብ ከተማ ከረን ክካየድ ዝቐነየ ውድድራት ሊግ ዓንሰባ ዝሓለፈ ሰንበት ተዛዚሙ ኣሎ። ካብቲ ቦታ ዝበፅሓና ሓበሬታ ይስዕብ። ግጥማት ሻምፒዮን ሊግ ዓንሰባ ብዓወት ዓንሰባ ተዛዚሙ። ካብ ሕማቕ ወልፊ ናጻ ዝኾነ መንእሰይ ንህነጽ ኣብ ትሕቲ ዝብል ቴማ ኣብ መንጎ ሸሞንተ ክለባት ደቂ ተባዕትዮ ከምኡውን ኣብ መንጎ ሽዱሽተ ክለባት ደቂ ኣንስትዮ ሻምፒዮን ከተማ ከረን ክካየድ ዝጸንሐ ግጥማት ብርክት ዝበሉ ኣፍቀርቲ ስፖርት ኣብ ዝተረኽብሉ ብውዕዉዕ መንፈስ ብ13 ሓምለ ኣብ ስታዲየም ከተማ ከረን ተዛዚሙ። ኣብቲ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ዋና ዳይሬክተር ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ፣ ኣመሓዳሪ ከተማ ከረን ዝርከብዎም ሓለፍትን ብርክት ዝበሉ ኣፍቀርቲ ስፖርትን ኣብ ዝተረኸብሉ ፈለማ ዝተኻየደ ግጥም ጸወታ ናይ ሻምፒዮን ደቂ ኣንስትዮ ከተማ ከረን ኣብ መንጎ ምምሕዳር ከባቢ 02ን 05ን ነይሩ። ምምሕዳር ከባቢ 05 ዋንጫ ከም እተልዕል ኣቐዲማ እኳ እንተፈሊጡ እንተነበረ፣ ንማሊ ኣብ ተካየዶ ግጥም ኣብ ፈለማ ደቓይቕ እያ ብፊዮና ዮሃንስ ኣቢላ ንልዳት መጋጥምታ ደፊራቶ። ምምሕዳር ከባቢ 2 እውን ኣይሓመቐትን፣ ብርክት ዝበለ ፈተነታት ኣካይዳ ሸቶ ግን ክሰልጣ ኣይከኣለን። ንዕረፍቲ ድማ ብመሪሕነት ምምሕዳር ከባቢ 05 ተፈጺሙ። ተፈላልየን። ኣብ ናይ ካልኣይ እብረ ርክበን ምምሕዳር ከባቢ 2 ተመዓራርያ ሸቶ ካብ ያስሚን በየነ ረኸበት። ዝተወሰኸ ሸቶ ብዘይምንባሩ ድማ ጸወታ ማዕረ 1 ብ1 ብዝኾነ ውጽኢት ተዛዚሙ። ነቲ ኣብ መንጎ ሽዱሽተ ክለባት ደቂ ኣንስትዮ ክካየድ ዝጸንሐ ግጥማት ሻምፒዮን ከተማ ከረን ጋንታ ምምሕዳር ከባቢ 0-5 ተዓዊታትሉ። መዛዘሚ ሻምፒዮን ሊግ ዓንሰባ ጋንታ ዓንሰባ ምስ ኣልሂላል ብዘካየዶ ግጥም እዩ ቀጺሉ። ስታድዩም ከረን ብብዝሒ ደገፍቱ ማሚቑ ድማ ጀሚሩ። ዋላ እኳ ኣብ ፈለማ ደቓይቕ ብመንገዲ ዘይዳን ሮሞዳን ኣቢላ ዓንሰባ ሸቶ እንተመዝገበት፣ ጸወታ ግን ከምቲ ትጽቢት ዝተገብረሉ ኣይነበረን። ምትሕልላው ዝዓብለሎ ነበረ። ኣልሂላል ንዝረኸብዎ ዕድላት ክጥቀምሉ ብዘይምኽኣሎም ንሸቶ ዝበቕዓ ኩዓሳሱ ኣባኺኖም። ቀዳማይ እብረ ድማ ብመሪሕነት ዓንሰባ ንዕረፍቲ ኣምሪሐን። ኣብ ካልኣይ እብረ ጸወታ ረስኒ ዝወሰኸ መሰለ። ኣብ ውሽጢ ሓንቲ ደቂቕ ጋንታ ዓንሰባ ካብ ፍትሒ ሓሰበላ ሸቶ ብምድጋም ንክብራ ክብ ኣበለቶ። ናይ ካልኣይ ደረጃ ንምውሓስ ትጻወት ዝነበረት ጋንታ ኣልሂላል ዝተመዝገባ ሸቶ ከተሕዊ ጻዕራ ኣዛየደት። ጸወታ ድማ ኣብ ጎነጽ ዝዓብለሎ ኮይኑ ቀጸለ። ኣብ 57 ደቂቕ ዮናስ ሃይለ ካብ ኣልሂላል ንጋንቱን ደገፍታን ፍናን ዝሃበት ሸቶ ኣመዝገበ። ዓንሰባ ድሕሪ እዛ ሸቶ መስመር ምክልኻሎም ብምሕያል ንኣልሂላል ምሕላፍ ከልእዎም። ዓንሰባ ብማህረምቲ ሓደ ተጻዋታይ ክትከስር እንከላ፣ ተኸላኻላይ ኣልሂላል ዓብዱራዛቕ ስዒድ ብቀይሕ ካርድ ካብ ሜዳ ብምብራሩ ክልቲኦም ብጎደሎ ተጻወቲ ክቕጽላ ተገዲደን። ኣብ 66 ደቂቕ ተጻዋታይ ዓንሰባ ቢንያም ዮናስ ንጋንቱ ሳልሰይቲ ሸቶ ኣቑጸረላ። ኣልሂላል ድማ ናይ ካልኣይ ደረጃ ክትከስሮ ተራእየት። ጸወታ ኣብ ምዝዛሙ ኣሕመድ ዓሊ ካብ ዓንሰባ ሸቶ ኣመዝገበ። ጸወታ ድማ ብዓወት ጋንታ ዓንሰባ 4 ብ1 ተዛዚሙ። በዚ መሰረት ምምሕዳር ከባቢ 0-5 ጎብለል ሻምፒዮን ደቂ ኣንስትዮ ከተማ ከረን ብምዃን 22 ወርቂ መዳልያን ዓባይ ዋንጫን 15,000 ናቕፋን ተሸሊማ። ምምሕዳር ከባቢ 0-2ን 0-4ን ድማ ካልኣይን ሳልሳይን ደረጃ ብምሓዝ ተሸሊመን። ጋንታ ዓንሰባ ድማ ንኻልኣይ ዓመታ ሻምፒዮን ሊግ ዓንሰባ ክትከውን በቒዓ። 30 ወርቂ መዳልያ ዓባይ ዋንጫን 30,000 ናቕፋን ተሸሊማ። ጋንታ ኣልነስር 30 ብሩር መዳልያን 20,000 ናቕፋን፣ ጋንታ ኣልሂላል ድማ 30 ነሓስ መዳልያን 10,000 ናቕፋን ተሸሊማ። ፍትሒ ሓሰበላ ናይ ዓንሰባ ብ23 ሸቶ ብሉጽ ኣመዝጋቢ ሸቶን ብሉጽ ተጻዋታይን ተባሂሉ ክሽለም እንከሎ፣ ኣሰልጣኒ ዕዉት ጋንታ ዓንሰባ ሱሌማን ሳልሕ ድማ ብሉጽ ኣሰልጣኒ ኮይኑ ተጸዊዑ። ካብ ደቂ ኣንስትዮ ያስሚን በየነ ካብ ከባቢ 0-2 ብልጽቲ ኣመዝጋቢት ሸቶ፣ መርዋ ኣቡበከር ድማ ብልጽቲ ተጻዋቲት ብምዃን ተሸሊመን። ዕዉታት ጋንታታትን ውልቀ ሰባትን ካብ ኢድ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝርከብዎም ላዕለዎት ሓለፍቲ ሽልማቶም ተቐቢሎም። ንኣስታት ሸውዓተ ኣዋርሕ ዝተኻየደ ግጥማት ሊግ ዓንሰባ ድማ ብወግዒ ተዛዚሙ። ውድድር ልክዕ ንሕና ኣብ ዝሓለፈ ሻምፒዮን ኣቢልና ነርና፣ ንኻልኣይ ግዜ ክንወስዳ ኢና ኣብዚ ውድድር ኣቲና ነርና። ውድድር ዋላ ከም ናይ ኣብ ዝሓለፈ ዝነበረ ሻምፒዮን ናይ ሎሚ ዓመት 2024 25 ከቢድ ነይሩ። ሸሞንተ ጋንታታት ከሎ ቀለልቲ ኣይኮነን እተን ጋንታታት። ንሕና እቲ ኣድቫንቴጅና ዝያዳ ኣብ ቀዳማይ ዙር ምሉእ ነጥቢ ኢና ኣኪብና፣ ኣብ ካልኣይ ዙር ሓንቲ ስዕረት ጥራይ እያ ኣጋጢምና። ዝነበረና ሃጓፋት ገለ መሊእናዮ፣ ንካልኣይ ግዜ ሻምፒዮን ክነብል ዳርጋ ኣብዚ ሎሚ ትሪእዎ ዘለኹም ኣብቂዕና ማለት እዩ። ዓወትኩም እንታይ ነይሩ እስከ? ከመይ ዓይነት ምድላዋት ኣብ ብቕዓት ተፃወቲ ክኸውን ይኽእል፣ ኣብ ምስልጣን ክኸውን ይኽእል፣ ከመይ ዓይነት ኣገባብ ኢኹም ትኽተሉ ነይርኩም? እወ፣ ንሕና ካብ ዓሚ ካብ ኣሰልጣኒ ኣብዚ ጋንታ ክኾን ከሎ ካብ ኣብ 2 ዓመትን ፈርዓን ገይረ ኣለኹ። እቲ ጋንታ ብትሕቲ 20 ዓይነት ዝብል ዕድመ ኢና ኣብቲ ናተይ ስራሕ እንታሽሙ ዝያዳ ዋላ እቶም ኮሚተ ክለብ ዓንሰባ ዳርጋ ምሳና ብዙሕ ምንቅስቃስ ገይሮም ብዛዕባ ተፃወትን ናእሽቱ ሙሉእ ሓይሊ ኣብ ናእሽቱ ኢና ገይርናዮ። ኣብ ውሽጢ ዞባ ዘለዉ ሓደ ክልተ ገለ ገዲፍካ እምበር ሎሚ ዓመት ኣብዚ ዝነበርና 20 ተፃወቲ ምስቲ ዓሚ ዝነበሩና ሓሙሽተ ናብ ሳዋ ከይዶም ኣለዉ ማለት እዩ። ንኦም ተኪእና ኢና ኣብዚ ውድድር ኣቲና። ብዙሕ ምውሳኽ ኣይነበረን። ሓሙሽተ ንኦም ጥራይ ተኪእና ዝነበረ ጋንታ እዩ ዳርጋ ቁሩብ ኣብ ቅድሚት፣ ኣብ ማእከል፣ ኣብ ድሕሪት ጥራይ እቲ ንኡ እቲ ዝነበረና ሃጓፋጓፍ ብድካሙ እታ ጋንታ ናብቲ ሻምፒዮን ክትበጽሕ ዳርጋ ቲፎዞ ክለብ ዓንሰባ ዋላ ይኹን ኣብ ውሽጢ ዘሎ ናብ ደገ ዘሎ ዳርጋ ምትባዕ ብዙሕ መተባብዒ ገይርና። ዝያዳ ከመስግኖ ደሊ ምምሕዳር ከተማ ከረን ምምሕዳር ዞባ ዓንሰባ ምስ ክፍሊ ባህሊ ስፖርት ማለት እዩ፣ ምስ ፌደሬሽን ኩዕሶ እግሪ ዞባ ዓንሰባ ንሻምፒዮን ክለባት ክንሳተፍ ከለና ዳርጋ ሓይሊ ቁሩብ ሓጊዝና እዩ ነይሩ። ነዚ ካልኣይ ግዜ ዋላ ንሕና ኣብ ደረጃና ጽቡቕ ነይሩ፣ ዋላ ኣብቲ ሻምፒዮን ክለባት ቁሩብ ናይ ተመክሮ ሕጽረት ነይርና። ሕጂ ዝመጽእ ዘሎ ዝያዳ ሓይልና ንሕና ንሻምፒዮን ክለባት ኤርትራ ከመይ ጌርና ብስእሊ ጽቡቕ ኢና ካብዛ ሰዓት ዕዮ ገዛ ነቶም ቲፎዞ እውን ኮሚተ ክለብ ዓንሰባ ዕዮ ገዛ ካበይ ማለት እዩ። ሎሚ ዓመት እውን ንኻልኣይ ግዜ ኢኻ ብሉጽ ኣሰልጣኒ ኮይንካ ኢኻ ትሽለም ዘለኻ እሞ እስከ ካብዚ ተበጊስካ ኣብ መጻኢ እንታይ ኢና ክንጽበ ካብ ጋንታ ዓንሰባ? ንሕና ልክዕ ሕጂ ኣነ ከም ዝያዳ ከመስግኖ ዘሎ ብዛ ናይ ምብጻሐይ ኣሰልጠንትና ኣብ ዞባና ዘሎ ማለት በዓል መምህር ፍቅረ የሱስ፣ በዓል ስታድ በሺር ካብኦም ኢና ዝያዳ ተመክሮ ወሲድና፣ ከም በዓል ሻውል፣ ኢሳያስ ኪዳነ ዝበሃሉ ኣብ ኣነስር ዝነበሩ ማለት እዩ። ሕጂ ኣነ ልክዕ ከም ሓጺር ካብ 10 ገለ ዓመት ገይረ ኣለኹ ኣነ። ካብኦም ተመክሮ ሒዝና ምስቲ ካልእ ናይ ትምህርቲ ብዞባ ብደረጃ ሃገር ዝሃባና ዘሎ ስልጠናታት ንከምዚ ዓይነት ንኻልኣይ ዓመተይ ኣብዛ ጋንታ ክዕወት ክእቱ ከለኹ ዋላ ክዕወት ኢለ ኣትየ ነይረ፣ ግን ምስቲ ዘለዎ ናይ ዓቕሚ ተፃወቲ ዋላ ታለንት እዮም ብዕድመ ኣብ ታሕቲ ሓንሳብ ካብ ቀዳማይ ዲቪዥን ዕቢና ኢና ኣብዚ ጋንታ ኣብዚ ጋንታ ሽሙ ንመጽእ ማለት እዩ። ተዓወትና ካብ ምዕወት ተዳሊና ነርና። ልክዕ ድሕሪ ተዳሊኻ ናይ ግድን ኢኻ ዓወት ክትረክብ። እዚ ኩሉ ተፃወቲ ዋላ ክነመስግኖም ኣይንኽእልን ኢና። እዚኦም ተፃወቲ ትሕቲ 20 ከለዉ ዋላ ከባቢ 28 ጸወታታት ተጻዊቶም ምስ ናይ ሚኒስትሪ ትምህርቲ፣ ምስ ናይ ሃገራዊ ፌደሬሽን ውድድራት ነይሩ። ሕጂ እዚ ዝያዳ እቲ ናይ ዞባ ማእከል ንሕና ዝያዳ ተመክሮ ሃቡ ቀሲምና ንዚ ኣብ ዓድና ዘሎ ዳርጋ ብገፊሕ ብሓሙሽተ ብትሽዓተ ዝኾን ክልታት ክንወስዶ በቒና። ብዝመጽእ ዘሎ እንሻላ ልዕሊ እዚ ይጽበ ካበይ ማለት ካብቶም ዝሕግዙኒ ዋላ ኩሉ ግዜ ኣነ እንታይ ናተይ ማዕጾ ክፉት እዩ። ዝኾነ ሰብ ሓሳብ ህባካ ካብኡ ክትወስድ ክትዓቢ ማለት እዩ። ዝያዳ ሕጂ ዋላ ካብቲ ናይ ሃገራዊት ጋንታ ኣሎ ሕጂ ድሕሪ ክልተ መዓልቲ ዝያዳ ካብኦም ዋላ ብዙሕ ትምህርቲ ኣለኒ። ብዙሕ ንዓ ጽበያ ነይረ ዝያዳ ትምህርቲ ክረብሕ እዩ። መጀመርያ ዋሪስ ፍስሐ ይበሃል። ቀጺለ ድማ ኣሰልጣኒት ከባቢ ሓሙሽተ ኮይነ የሰልጥን ነይረ። ትርኮ ሓያል እዩ ነይሩ ኣብ ኩላትና እቲአን ደቂ ኣንስትዮ ማለት እዩ። ብሓፈሻ ብጣዕሚ ሓያል ጸወታ ኢና ኣሕሊፍና። ሓጎስ ዝስምዓኒ ኸኣ ጋንታይ ጸብለል ኢላ ብምውጻኣ። ክንደይ ሸቶ እያ ጸብለል ኢላ ወይ ክንደይ ዓይነት ውድድራት ኢኽን ከይተሰዓርክን ወጺኽንኦ? ኩሉ ከይተሰዓርና ወጺናዮ። ብ27 ነጥቢ ድማ ቀዳመይቲ ኮይንና ወጺና ኣለና። ሓጎስ ይስምዓና፣ ጽቡቕ ሓጎስ። ሽመይ ፈትሒ ሓሰበላ እበሃል፣ ጸወታይ ክለብ ዓንሰባ። ጽቡቕ ፍትሒ፣ ሎሚ ብምንታይ ኢኻ እስከ ተሸሊምካ ዘለኻ? ሎሚ ብቶፕ ስኮረር ኤንድ ብሉጽ ተጻዋታይ ተኾይኑ ሸሊሙ። ንኻልኣይ ዓመትካ ኢኻ ብሉጽ ተጻዋታይ ብሉጽ ኣመዝጋቢ ሸቶን ኮይንካ ትሽለም ዘለኻ እሞ እስከ ምስጢር ዓወትካ እንታይ እዩ ፍትሒ? ምስጢር ዓወተይ ሲ ኩላ ደጋንታ እግራ ከይበቐቐት ስለ ዝሃበትኒስ ናይ በይነይ ዓወት ኣይኮነን እዚ ዓወት እዚ። ምኽንያቱ ኩሎም እግረይ እግርኻ ኢደይ ኢድካ ተባሂሎም ስለ ዝሓገዙኒ ኣብዚ ዓወት ክበጽሕ ከኣ ክኢለ ኣነ ማለት እዩ። ኣነ ሓጎሰይ ብጣዕሚ መግለጺ ቃላት ከማን ስኢነሉ ኣለኹ። ብጣዕሚ ሕጉስ እየ ከማን ሎማዓንቲ ንኻልኣይ ግዜ ከኣ ምድጋሙ ጋንታን እቲ ክብርን ዝደገምናዮስ ብጣዕሚ ተሓጒሰ ኣለኹ። ንኹሎም ደገፍቲ ክለብ ዓንሰባን ተጻወትተይን ክኾን ነይረ። መርዋ ኣቡበከር እበሃል፣ ኣብ ከባቢ ሓሙሽተ እየ ዝጻወት። ዝጻወት ዝነበርኩ ከምዚ ናይ ጅሮኒ ገለመለ ንጻወት ዝነበርና ከምኡ እየ ዝስምዐኒ። እወ፣ ብልጽቲ ተጻዋቲት ተወሲደ። ብጣዕሚ እየ ተሓጒሰ። ከምዚ ክንወስድ ኢልና ከምዚ ንጽዕር እንዲና ኔርና፣ ከምዚ ክንወስዳ ኢልና ንጽዕር ኔርና፣ መራ በስ መራ ኢና ተሓጒስና። ሽመይ ያስሚን በየነ ኮይኑ፣ ካብ ምምሕዳር ከባቢ ክልተ ጻት፣ ጸብለልታ ጎል፣ ብብዝሒ ጎል ማለት እዩ። 23። ጽቡቕ ሓጎስ እዩ። ማራ ኸኣ ደስ ኢሉኒ ኣሎ። መጀመርታ ኣብ ጋንታ ዓንሰባ ጸወት ሓላውልዳት ኤስሮም መሓሪ። ብሉጽ ሓላውልዳት። ብሉጽ ሓላውልዳት ኮይንካ። ከመይ ዝበለ ውድድራት ኢኹም ተካይዱ ነይርኩም? ሚዛናዊ ዝኾነ ጸወታ ኢና ንጻወት ነይርና። ትሬኒንግና ከኣ ደሓን ስሩዕ እዩ። ናይ ጋንታ ቲም ወርክ። ሓጎስ ኩላትና መጀመርታ ሽመይ የሩሳሌም ተስፈ እበሃል፣ ከባቢ ሓሙሽተ ማለት እዩ። እቲ ሓላዊት ልዳት። ከመይ ነይሩ እስከ ጸወታ እዚ ዝሓለፈ ግጥማት ከመይ ኢኹም ተካይዶ ነይርክን? እንታይ ዓይነት ስልቲ ኢኹም ትጥቀማ ነይርክን? ምምሕዳር ከባቢ ሓሙሽተ ከምዚ ዘለኽንኦ ንክትወጻ? ኩሉ እኮ ከባቢ እንድዩ ኩሉ ክሳይ ዝገብረልና ዝነበረ ሓገዝ ሳላ ከባቢና። ኩሎም ምምሕዳራት ኣሰልጠንቲ ይኹኑ ሳሎም ኢና ኣብዚ በጺሕና። ጸወታ ድማ ጽቡቕ ነይሩ፣ ዓቕምና እዩ ነይሩ። እንታይ እሞ ክንብል ኢና መቸም ኩሉ ሰብ ዝስምዖ ሓጎስ እንድዩ። ሃብያ እንተትበሃል እስከ ንመን ምሃብክያ ነይርኪ ምመወፍኽያ? ኣሰልጣኒተይ። ኣብ ንኡስ ዞባ ዓረዛ ብፈደሬሽን ቅድድም ብሽክለታ ናይቲ ንኡስ ዞባ ተወዲቡ ክካየድ ዝቐነየ ውድድራት ብሽክለታ ተዛዚሙ። ኣብ ንኡስ ዞባ ዓረዛ ብፈደሬሽን ቅድድም ብሽክለታ ተወዲቡ ንኣስታት ሰለስተ ሳምንታት ክካየድ ዝጸንሐ ቅድድም ብሽክለታ ከተማ ማይ ድማ ብኣሽሓት ዝቑጸሩ ህዝብን ኣፍቀርቲ ስፖርትን ኣብ ዝተረኸብሉ ብሰንበት 6 ሓምለ ተዛዚሙ። ኣብ ዝተኻየደ ውድድር ኣብ መንጎ ሰለስተ ክለባት ናይ ሰለስተ ዲቪዥናት ደቂ ተባዕትዮ፣ ሓንቲ ዲቪዥን ደቂ ኣንስትዮ ዝተኻየደ ኮይኑ፣ ካብ 35 ኪሎ ሜተር ክሳብ 60 ኪሎ ሜተር ዝሽፍን ርሕቀት ከም ዝተኻየደ ተፈሊጡ። ኣብ ቀዳማይ ዲቪዥን ቀዳማይ ሳምሶም ኣማኑኤል፣ ካልኣይ ዮናስ ዑቕባገርግሽ፣ ሳልሳይ ማዕድን ኤልፋኖ፣ ራብዓይ ሰሊም ኢድሪስ፣ ሓምሻይ ተስፋኣለም ገብረመስቀል፣ ሻድሻይ ኣሌክስ ገዛኢ። ካብ ካልኣይ ዲቪዥን ቀዳማይ ተመስገን ገዛኢ፣ ካልኣይ ዮናታን ተስፋኣለም፣ ሳልሳይ መኣዛ ማሕሪ፣ ራብዓይ ጥዑምዝጊ ኣማኑኤል፣ ሓምሻይ ኤስሮም ዓይኖም፣ ሻድሻይ ስምኦን ኣበበ። ኣብ ሳልሳይ ዲቪዥን ቀዳማይ መትከል ብርሃነ፣ ካልኣይ መዋእል ተስፋማርያም፣ ሳልሳይ ሲራክ ፍጹም፣ ራብዓይ ናትናኤል ዮናስ፣ ሓምሻይ ማእከለ ኣብርሃለ፣ ሻድሻይ ተመስገን መስሎኒ ብምዃን ክዕወቱ እንከለዉ፣ ኣብ ናይ ደቂ ኣንስትዮ ድማ ቀዳመይቲ ኩመል ገዛኢ፣ ካልኣይቲ ዘመናዊት ኣማኑኤል፣ ሳልሰይቲ ሄራን መርሃዊ ብምዃን ኣብ ኣርባዕቲኡ ዲቪዥናት ካብ ዝነበረ 162 ተቐዳደምቲ ካብ ቀዳማይ ክሳብ ሻድሻይ ብምዃን ተዓዊቶም። ኣቦ ወንበር ፌደሬሽን ቅድድም ብሽክለታ ከተማ ማይ ድማ መምህር ምሕረተኣብ ሃብተጋብር ኣብ ዘስምዖ ቃል፣ ፌደሬሽን ቅድድም ብሽክለታ እታ ከተማ ኣብ ኮማዊ ሰረት ሒዙ ኣብ 2005 ብልዑል ዓቕሚ ሰብ ድሌት ህዝብን ተቐዳደምቲ መንእሰያትን ጀሚሩ ኣስታት 20 ዓመት ኣቕሪቡ ድሕሪ ምጽናሕ፣ ካብ ዝሓለፈ ዓመት ግን ዳግማይ 173 ተቐዳደምቲ ኣብ ትሕቲ ጽላል ምምሕዳር ከተማ ማይ ድማ፣ ብቐንዱ ድማ ኣብ ትሕቲ ጽላል ኮሚሽን ባህልን ስፖርትን እቲ ንኡስ ዞባ ኮይኑ ንጥፈታቱ የካይድ ከም ዘሎ ብምሕባር፣ ጎኒ ጎኒ እቲ ህዝቢ ብውዳበኡ ብድሌቱ ንምክያድ ስፖርታዊ ልምምድ ኣሰልጠንትን ዝገብሮ ዘሎ ገንዘባውን ሞራላውን ኣበርክቶ ምምሕዳር ከተማ ንኡስ ዞባን ካልኦት ዝምልከቶም ኣካላትን ጠለባት መንእሰያትን ውሕስነቶም ንምምላእ ነቲ ናይ መወዳደሪ ዳግዳግ ጽርግያ ንምጥጣሕ ናይ ዶዘር ሓገዝ ክግበረሎም ጸዊዑ። ፌደሬሽን ቅድድም ብሽክለታ ንኡስ ዞባ ዓረዛ ብካድራት ከም ሕቶ ተላዒሉ ኣብ ኮምን ህዝብን መንእሰያትን ተሰሪቱ ኣብታ ከተማ ፌደሬሽን ጥራይ ዝካየድ ዘሎ ንጥፈታት እዩ ዝበለ ሓላፊ ኮሚሽን ባህልን ስፖርትን ንኡስ ዞባ ዓረዛ መንእሰይ ዓወት የላይ፣ ኣብ ግዜ ውድድር ብሰንኪ ጽበት ጽርግያን ደግዳግን ዝመጽእ ጸገማት ንምቅላል እቲ ኮሚሽን ዝምልከቶም ኣካላትን ብምርድዳእ ፍታሕ ክግበረሉ መደብ ከም ዘሎ ብምሕባር ድማ፣ ከምዚ ዓይነት ውድድራት ኣብ ሓውሲ ከተማ ዓረዛ እውን ብተመሳሳሊ ክጅምር ተበግሶ ክውሰድን ኣብ መወዳእታ ተላብዩ። ተቐዳደምቲ ብወገኖም ወለዶም ኣብ ስፖርት ካብ ዘለዉ ልዑል ንቕሓትን ተበግሶን ንደቆም ካብ 1000 ክሳብ 5000 ናቕፋ ዝዋገን ብሽክለታታት ናይ ማልያን ካስኮን ምሉእ ዕጥቅን ከም ዝገብሩሎም፣ ኣብ ግዜ ውድድር ድማ ክሳብ ገንዘብ ዓይነትን ከም ዘተባብዕዎም ብምጥቃስ፣ ኮሚሽን ንኡስ ዞባ ኣብ ምጽጋን ብሽክለታ ደገፉ ክዋጻእ ጸዊዖም። ኣብ ከተማ ዓዲ ቀይሕ ዝካየድ ዘሎ ስፖርታዊ ውድድራት ኩዕሶ እግሪ ከምኡ ድማ ብሽክለታ ዝሓለፈ ቀዳም ሰንበት ቀጺሉ ነይሩ። ዝበጽሓና ጸብጻብ ይስዕብ። ኣብ ከተማ ዓዲ ቀይሕ ኣብ መንጎ ኣርባዕተ ምምሕዳራት ከባቢ ዝካየድ ዘሎ ስፖርታዊ ውድድራት ኩዕሶ እግሪ ደቂ ኣንስትዮን ደቂ ተባዕትዮን ቅድድም ብሽክለታን ቀዳመ ሰንበት እውን ቀጺሉ ተኻይዱ። ኣብ ኩዕሶ እግሪ ደቂ ኣንስትዮ ካብ ዝሓለፈ ዓርቢ 4 ሓምለ ኣብ ዝነበረ ጸወታ ኣብ መንጎ ምምሕዳራት ከባቢ ሓይነባን ሃዳሙን ኣብ ቀዳማይ ጸወታ ሓይነባ 2 ብ0፣ ኣብ ካልኣይ ጸወታ ድማ ዑናቡር ንሕሽመለ 1 ብ0። ብ11 ሓምለ ድማ ሓይነባ ምስ ሃዳሙ ኣብ ቀዳማይ ጸወታ ሓይነባ 10 ሃዳሙ 0። ብ11 ሓምለ ድማ ሓይነባ ምስ ሃዳሙ ኣብ ዘካየዶ ጸወታ ጋንታ ሓይነባ ኣብ ልዕሊ ሃዳሙ ብገፊሕ 10 ብ0 ተዓዊተን። ተጻዋቲት ጋንታ ሓይነባ ሳሮን ተኽለማርያም ድማ ሓሙሽተ ሸቶ ብምምዝጋብ ኣቓልቦ ተዓዘብቲ ረኺባ። ኣብ ካልኣይ ጸወታ ዑናቡር ንሕሽመለ 2 ብ0 ኣሰኒፋታ። ኣብ 5 ሓምለ ደቂ ተባዕትዮ ድማ ንኣሽቱ ሓይነባ ንሃዳሙ 3 ብ2፣ ኣብ ዓበይቲ ሕሽመለ ምስ ዑናቡር ማዕረ 2 ብ2። ሰንበት 6 ሓምለ ድማ ኣብ ንኣሽቱ ዑናቡር ምስ ሕሽመለ 2 ብ1፣ ኣብ ዓበይቲ ድማ ሃዳሙ ንሓይነባ 2 ብ1። ብ12 ሓምለ ድማ ኣብ ንኣሽቱ ጋንታ ዑናቡር ምስ ሕሽመለ 2 ብ2፣ ኣብ ዓበይቲ ጋንታ ሓይነባ ምስ ሃዳሙ 0 ብ0 ተፈላልየን። ሰንበት 13 ሓምለ ኣብ ንኣሽቱ ጋንታ ሓይነባ ንሃዳሙ 2 ብ1፣ ጋንታ ዑናቡር ድማ ንሕሽመለ 4 ብ2። ንኣርባዕተ ሰናብቲ ክካየድ ዝቐነየ ስፖርታዊ ውድድራት ብሽክለታ እውን ትማሊ ሰንበት 13 ሓምለ ቀጺሉ ተኻይዱ። ኣብ ንኣሽቱ ቀዳማይ ሄኖስ ኣማኑኤል ካብ ጋንታ ዑናቡር፣ ካልኣይ ናኦድ ኣታኽልቲ ካብ ጋንታ ዑናቡር፣ ሳልሳይ ኣሮን መንግስተኣብ ብውልቂ። ኣብ ማእከሎት ካልኣይ ዲቪዥን ቀዳማይ እሙን ተስፋይ ጋንታ ሃዳሙ፣ ካልኣይ ላሜክ ሳሙኤል ሃዳሙ፣ ሳልሳይ ኣዛርያስ ሓየሎም ዑናቡር። ኣብ ዓበይቲ ቀዳማይ ዲቪዥን ኣብ ፍርቂ ጸወታ ቀዳማይ ሜሮን ፍስሃየ ሃዳሙ፣ ካልኣይ ዳንኤል ግርማይ ሕሽመለ፣ ሳልሳይ መትከል ሰለሙን ሕሽመለ። ኣብ ናይ መዛዘሚ ቀዳማይ ዳንኤል ግርማይ ሕሽመለ፣ ካልኣይ መትከል ሰለሙን ሕሽመለ፣ ሳልሳይ ናታን ኣማኑኤል ብውልቂ፣ ራብዓይ ዮሴፍ ለገሰ ብውልቂ፣ ሓምሻይ ክብሪ ተኪኤ ሓይነባ፣ ሻድሻይ ዮናስ ክብሮም ሓይነባ። ኣብ ደቂ ኣንስትዮ ቀዳመይቲ ዘቢብ ተስፋጋብር፣ ካልኣይቲ ኤለና ክብሮም ብምዃን ውድድረን ዛዚመን። ዝኸበርኩም ተዓዘብቲ፣ ንሎሚ ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ምስ ዝመጽእ ዘሎ ሰሙን ክኸውን ምርኻብና ምስ ተረፉ መደባት ኤር ቲቪ ግን ንሓድገኩም ብወገንና ግን ሰላም።